ኣየ። እሞኸ ኣደ ኣመተ ገዛኢ። ደሓን ዲኹም? ግርም መጻወቲ ረኺብካ። ስቕ ኢልና ካብ ስቕ ኢልካ ድቅስ ምውዓል ስኢኹም ሓሽ። መዘናግዒ። ሴመ። እወ። ኣንታ ሲም ወደይ። እወ፣ እወ። እንታይ ኣሎ መስለካ? እንታይ ኣሎ መስለካ? እወ። ሰብ ወዲ ሰብ ፍጡር ኣዳምሲ ፍጡር ኣምላኽ ብለካ። ዝብለካ፣ እወ። ኣብ ተሃሉ በት ሃሉ በት ሃሉሲ ደሃይ ይገብር እዩ። ደሃይ ይገባበር። ይነፋፈቕ። ይነፋፈቕ። ሃለዋት ኣሓትት። ይሓትት። ሕጂ ኸዓ ርኢኻ እንታይ ኣሎ መስለካ? እንታይ ኣሎ መስለካ? ሲም ወደይ፣ ክልተ ወርሒ ዝኣክል ኣብዚ ገዛ ክትቅመጥ ከለኻሲ፣ እወ። ቁሩብ እቶም ስድራኻሲ ደሃዮም ኣይገበርካን። ኪድ ኢልካስ ደሃዮም ግበር። ሓቆም እዮም። ክልተ ወርሒ ምልእ ኣብዚ ተቐሚጥካ ኣብ ገዛና፣ እወ። ንሶም ከዓ ናፍቑኻ። ነዊሑ፣ ነዊሑ። ተሲም ወደይ፣ እወ። ነዊሑ። ገዛኢ፣ ኣነ እኮ ንዓኹም እየ ክርኢ መፅየ እሞ ከዓ ካብ ድውለድ 27 ዓመት መመላእታ ምስኦም ተቐሚጠሲ ክልተ ወርሒ ተፈለዮምስ እንታይ ከይኮኑ እዮም? ዋ። ዋ። ደሓን ዘለኻ? እወ። ወለዲ እኮ እዮም። እወ። ወይለ፣ ኣይሻቕሉ እንደ ትብሎም፣ ይሻቕሉ እምበር። ቁሩብ ከዓ ርኢኻ፣ ኬትካ ኣለይ መለይ ትብሎም፣ ዝሕግዞም ኣድልዮም። መንብሮ እኮ እዩ። እወ። ሓገዝ ከዓ ኣድልዮም። ብዘይ መንእሰይ ዝኸውን ነገር ደሎ እዩ። እወ። ኣሎ እንዶ እቲ ንእሽተይ ሓወይ፣ ተስፉ ሓወይ ኣሎ እንዶ። ተስፉ ሓወይ እኮ ኣሎ። እሞ ክንዳኻ ዶ ክኣክል ኢሉ እሱ? ዋ፣ ዕፅፍ ዝርግሕ ዝብል መንእሰይ እሱ ኣሎ፣ በዓል ልዕለይ እኮ። እሞ ቁሩብ ደሃዮም ኣይትገብር? እሱ ኣሎ ዕፅፍ ዝርግሕ ዝብል ባዕሉ ኩሉ ነገር ገብረሎም እዩ። ኣነ ግን ንዓኹም እየ ክርኢ መፅየ እብለኩም ኣለኹ። ንዓና ዳ ርኢኻና እኒኻ እንታ ስዩም። ኣበይ ድሪኤኩም? ኣፀጊብናካ፣ ኣመኒናካ እብለካ። ተጋጊኹም፣ ኣነ ግን ኣይመነኹኹምን። እሞ መኒናካ ኢና። እሞ ኣይመነኹኹምን እብለኩም ኣለኹ። ጌና እኮ ብቕድሜኹም ጥራሕ እየ ዝፈልጠኩም እምበር ድሕሬኹም ዶ እንታይ ይፈልጦ እየ ኣነ? ክልተ ወርሒ ሙሉእ ኣይኮነን፣ ሰሙን እኳ ንጋሻ ዳ ትኣክል። እወ። ኣነ ንዓኹም ክርኢ መፅየ፣ ሕውስ ገይሩ ፈጢርኒ ከዓ እቲ እዝግሄር። ሕውስ ገይሩ ፈጢርኒ፣ ቤተሰበይ ዓፅሚ ስጋይ ዝብል ገይሩ ፈጢርኒ። ከምኡ ጌና እኮ ክዳውንተይ ከማን ደይጠዓምኩ ሒዘ እየ ዝመፃኹ ሳናዱቕ። ክዳውንተይ? ኣይጠዓምኩሉን እወ። ክዳውንትኻ ደኣ እሞ ኩሉ ደግዲግካዮ፣ ክትሓፅብ ረብሪባ። ሕሉፍ ሓሊፉካስ ኣብ ክዳነይ ሓሊፍካ። እንታይ ተሪፉካ ሕጂ? ክዳን ጎረባብቲ? ክዳን ጎረባብቲ ተሪፉካ ከምፃልካ። ይህብኹም? ዋ። ዋ። ተሂቦምኹም ደኣ እሞ እንታይ ሰኣን ምሕታት ኩሉ ነገር እዩ ዝተርፈካ፣ እንታይ ኢኹም ትዛረቡ ዘለኹም? ታዲ? ወለ? ኣነ እሞ ኣይመነኹምን እብለኩም ኣለኹ። መኒናካ ኣለካ? መኒናካ? እሞ ንዓኺ ተወንጨፍ ጥፋእ እንድሕር ትብሉኒ ኣለኹም ከዓ ክብቆፅ። ወይ፣ ወሸለ? በዚኣ ኣብልካ፣ በዚኣ ኣብልካ። ሂዳ። ፀወታ እዩ እታ። በዚኣ። ፀወታ እዩ፣ ዋ፣ ሓቂ እዩ ዝመስለኩም ኩሉ። ካብ እንዳ ዓፅመ ስጋይ ቤተሰብ ሓሊፈ ደኣ ናበይ ክውንጨፍ? ዋ፣ ክውንጨፍ ኢለ ዶ መፅየ? ዋ። ከይደግምዋ። ካን ኮይኑካ? ዋ፣ ተኸይድኩም ጥራሕ ምሳሕ ኣቐርቡልና። ከነስምዐ እንዳተመፃናሲ ኣስሚዑ ውፅኢና። ንበይኑ እኮ እዩ እዚ። ወይለከ ጉዳ። ንበይኑ ፍጥረት እዩ። ሓንቲ በይኑ በቂሉ። ካበይ መፂኡ? በይኑ በቂሉ። እንድዒ። ዋ፣ ብገዛ ገዛና ክንዲ ወይለከ። ድድምፂ እኮ እዩ። ከነስምዑና ኣቲናሲ ኣስሚዑ ኣስሚዑ ሰዲድና። እሱ እንዲ ወዲ ገዛ ኮይኑ ከስምዓና መረብረብ።